ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና መንገዲ ኣየር ኢትዮጵያ ኣብ ናይጀርያ ብሰንኪ ዋሕዲ ናይ ወፃኢ ሸርፊ ተዓጊቱ ዝጸንሐ ኣስታት $100 ሚልዮን ምስታብ ተመሳሳሊ ጸገም ገንዘቡ ኣብ ኢትዮጵያ ተታሒዙ ዝጸንሐ ዳንጎተ ሲሚንቶ ዝተባህለ ናይጀርያዊ ትካል ወፍሪ ብምልውዋጥ ዕድኦም ከም ዘደቃቐሱ ተሓቢሩ። ፒፕልስ ጋዜት ብሰንበት 9 ሐምለ ዘውፅኦ ሓበሬታ መንገዲ ኣየር ኢትዮጵያ ኣብ ባንክታት ናይጀርያ ተታሒዙ ዝጸንሐ ገንዘብ ምስታብ ኢትዮጵያ ተመሳሳሊ ጸገም ገጢሞ ዝነበረ ዳንጎተ ሲሚንቶ ብምቅያር ዕድኡ ከደቃቕስ ክኢሉ። ኣብ ናይጀርያ ዝዓበየ ናይ ወፃኢ ሃገር መንገዲ ኣየር ምዃኑ ዝነገረሉ መንገዲ ኣየር ኢትዮጵያ ኣብ ኤርትራ ሓዊስካ ኣብ ዝተፈላለያ ሃገራት ካብ መሸጣ ትኬት ክረኽቦ ዝግብኦ ኣታዊታት ብሰንኪ ኣብተን ሃገራት ዘሎ ዋሕዲ ናይ ወፃኢ ሸርፊ ሕሳባቱ ናብ ካዝንኡ ከሰጋግር ከም ዘይከኣለዩ ክግለጽ ጸኒሑ። ኣብ ተመሳሳሊ ናይ ወፃኢ ባጤራ ጸገም ወዲቑ ዝርከብ መንግስቲ ኢትዮጵያ ንባዕሉ እውን ኣብ ኢትዮጵያ ንዝርከባ ዝተፈላለያ መንገድታት ኣየር ካብ ሽያጥ ትኬት ዝኣከብኦ ኣስታት $100 ሚልዮን ብዝቐልጠፈ ክኸፍል ዓለም ለኻዊ በዓል መዚ በረራታት ዝሓለፈ ወርሒ ከም ዘጠንቀቑ ይዝከር። ኣብ ኣፍሪቃ ዝዓበየ ኣቕራቢ ፍርያት ሲሚንቶ ምዃኑ ዝነገረሉ ብኣሊኮ ዳንጎተ ዝተባህለ ናይጀርያዊ በዓል ጸጋ ዝውነን ዳንጎተ ሲሚንቶ ኣብ ኢትዮጵያ ን25 ዓመታት ኣብ ስራሕ ተዋፊሩ ዝጸንሐ ኮይኑ ኣብ ፍርያት ሲሚንቶ ተሃገር ዓቢ ኣበርክቶ ዝገበረዩ። እንተኾነ እቲ ኩባንያ ልክዕ ከም መንገዲ ኣየር ኢትዮጵያ ብሰንኪ ኣብ ኢትዮጵያ ዘሎ ዋሕዲ ናይ ወፃኢ ሸርፊ መኽሰባቱ ናብ ካዝንኡ ከሰጋግር ባንክታት ኢትዮጵያ ሓጊተንኦ ምጽንሐን ይሕበር። ኮማንዶ ኣባላት ሰራዊት ሶማል ብዘካየዶ መጥቃዕቲ ብርክት ዝበለ ናይ አልሸባብ ማዓስከራት ከም ዝተቆጻጸሩ ተሓቢሩ። ኣብ ቱርኪ ከም ዝሰልጠኑ ዝነገረሎም ጎሮር ዝተባህሉን ኮማንዶን ኣብ ኣሜሪካ ምስልጣኖም ዝፍለጥ ፍሉያት ሓይልታት ተናብን ብረቡዕ 5 ሐምለ ኣብ ማእከላይ ሶማል ዞባ ጋልጋዱድ ብዘካየድዎ መጥቃዕትዮም ነተን ማዓስከራት ካብ ዕጡቃት አልሸባብ ከም ዝመንዝዑ ተገሊጹ። ኣብቲ ግጭት ኣስታት 4 ዕጡቃት አልሸባብ ከም ዝተቐትሉ መንግስታውያን ምንጭታት ክሕብሩ ከለው ብወገን አልሸባብ ዝተዋህበ መልሲ ግን የለን። እቲ መጥቃዕቲ ምስ ምድብ ሰራዊት ሶማል ብምትሕጋዝ ተኻየደ ኮይኑ ኣካል ናይቲ መንግስቲ ሶማል ንኣልሸባብ ንምጽራግ ኣዊጅዎ ዘሎ ካልኣይ መድረኽ ወተሃደራዊ ወፍርታት ምዃኑ ይሕበር። ሰራዊት ምክልኻል ኮማንዶን ፍሉያት ሓይልታትን ዝርከብዎም ከምኡ ድማ ናይ ኬንያን ኢትዮጵያን ሰራዊታት ዘጣመረ ካልኣይ መድረኽ ወፍሪ ምጽራግ ኣልሸባብ ከም ዘበገሰን መንግስቲ ሶማል ዝሓለፈ ሰሙን ብወግዒ ገሊጹ እዩ። ነዳዲ ጽዒና ኣብ ክልል ባሕሪ የመን ን10 ዓመታት ኣብ ሰንፈላል ዝጸንሐት ኤፍኤስኦ ሴፈር ዝተባህለት መርከብ ንምእላይ ዝጀመሮ ተበግሶ ብጽቡቕ ይሰላሰል ከም ዘሎ ሕቡራት ሃገራት ኣፍሊጡ። ሕቡራት ሃገራት ነቲ ልዕሊ 1 ሚልዮን በርሚል ዝግመት ኣብታ መርከብ ተጻዒኑ ዘሎ ዘይተጻረየ ነዳዲ ኣብ ቀረባ ግዜ ክጉዕዞ ምዃኑ ገሊጹሎ። ኣማኻሪ ርክባት ኣዋሃዲ ሰብኣዊ ተልእኾ ውድብ ሕቡራት ሃገራት ሩሰል ጌኪ ንኣራብ ኒውስ ዝተባህለ መርበብ ዜና ብሰንበት 9 ሐምለ ኣብ ዝሃቦ ሓበሬታ ነታ መርከብ ብውሑስ መንገዲ ጽዕነታ ንምርጋፍ ዝተገብረ ምድላዋት ጽቡቕ ገስጋስ ከም ዘረኣየ ኣረጋጊጹ። ነታ መርከብ ንምትካእ ዝተገዝአት ናኦቲካ ዝተባህለ ካልእ መርከብ ካብ ወደብ ጅቡቲ ተበጊሳ ኣብ ቀረባ እዋን ናብቲ መርከብ ኤፍኤስኦ ሴፈር ዘላቶ ክልማይ ከም እትጓዓዝ ዝሓበረት በዓል መዚ እቲ ነዳዲ ካብ ሓንቲ መርከብ ናብ ካልእ ናይ ምስጋር መስርሕ ሓንሳብ ምስ ጀመረ ክሳብ 2 ሳምንታት ክወስድ ከም ዝኽእል ኣሚቱ። እንተኾነ ኣብታ መርከብ ተጻዒኑ ዝጸንሐ ነዳዲ ምስ ተራገፈውን ኣብ ገንእታት ተረፍ ነዳዲ ክጸንሕ ከም ዝኽእል ብምሕባር እታ መርከብ ሙሉእ ብምሉእ ብውሑስ መንገዲ ክሳብ እትጓሓፍ ኣከባቢያዊ ስግኣት ምፍጣራ ከም ዘይተርፍ እዩ ተሓቢሩ። ነዚ ስግኣት ንምእላይ ድማ መሻርክቲ ኣካላት መወላታቶም ብምዝያድ ብውሑስ መንገዲ ትጓሓፈሉ ሃዋህው ኣብ ምጥጣሕ ክጓዩ ሕቡራት ሃገራት ጸዊዑ። ቅድሚ 47 ዓመታት ዝተሰርሐት መርከብ ኤፍኤስኦ ሴፈር ነዳዲ ጽዒና ካብ ናይ የመን ወደብ ኣብ ዝተበገሰትሉ እዋን ኣብ 2015 ግጭት ብምውልዑያ ንዝሓለፈ 8 ዓመታት ኣብ ግማግም ባሕሪ ተዓጊታ ኣብ ሰንፈላል ጸኒሓ። እንተኾነ እቲታ መርከብ ዝነበረቶ ከባቢ ኣብ ትሕቲ ምቁጽጻር ሓይልታት ሕቲ ብምእታው ኣብ ግዚኡ ክትገዕዝ ብዘይምኽኣላ ጨው ባሕርን ብዘስዓበላ ምምራትን ጽገና ብዘይምርካባን ሓያሎ ክፋላታ መሪቱ ነዳዲ ብምንሓኽ ኣብ ቀይሕ ባሕሪ ከቢድ ብከላ ከይተስዕብ ተሰጊዩ ጸኒሑ። ዝኸበርኩም ሰማዕትና ዜና ኣብ ተፈጺሙሎ። ሬድዮ ኤረና ናጻ ድምፂ ኤርትራውያን